ስቕ እንተዘይኢልኩም ንሕና እውን ዘረባ ክንጅምር ኣይንኽእልን ኢና፣ ምኽንያቱ ክንሰማማዕ ኣይንኽእል ማለት ኢና። ወይዘሮ መድህን ሓንሳእ ግዳ ኮፍ በለና። ንስኺ ትርብሺ ኣለኺ መስለኒ። እምበኣርከስ ማሕበርና፣ ሃሎ፣ ሃሎ፣ ሃሎ። ከምዚ ኢልካ ኩሉ ግዜ ኣብ ማሕበር ተኣኪብካ ክትዛረብ ንቡር እዩ። ክትበልዕ፣ ክትሰቲ፣ ክትስዕስዕ ጥራይ ኣይኮነን። ሓደ ሓደ ግዜ ቁም ነገር ምዝራብ ኣድላይ እዩ። ብፍላይ ሓንሳእ እንዶ ብጻይ ሓውና፣ ብፍላይ እዛ ሕጂ ኣስተምህሮ ክንህባ ሓሲብና ዘለና ንእሽተይን ሓጻርን ኮይና ንዓኻትኩም ንመንእሰይ እትምልከት እያ። ምኽንያቱ ንሕና መጀመርያ ቀደም ክንመጽእ ከለና በዓል ኣቶ ሰሎሙን ኣብርሃ ብዝመርሑና፣ ሰሎሙን ስዩም ቀደም ኣብዚ መጺኡ ኣብ ትምህርቲ ኣይኣተወን፣ ኣብ ስራሕ እዩ ኣትዩ። ኣብዚ ዝነበርኩም ሽማግለ ሰብኣይ ብ50ታት ብ60ታት እዩ መጺኡ። ሕጂ ብድሕሪኡ ዝመጹ ኸዓ ኩሎም ኣብ ስራሕ ኣትዮም። ኣነ ኸዓ ኣርኪበሎም። ኣነ እውን መጺኤ ኣብ ስራሕ ኣትየ። ከምኡ እውን ተኪኤ መጺኡ፣ ተኪኤ ገብረሚካኤል ኣብዚ ሓውና፣ ንሱ እውን ኣብ ስራሕ ኣትዩ። ዳኛው ኣስፍሃ መጺኡ፣ ንሱ እውን ኣብ ስራሕ ኣትዩ። እንታይ ማለት እየ? ሮል ሞዴል ኣብቲ እዋን እቲ ዝነበረ ናይ ስራሕ እዩ ነይሩ። ግን ድሓረ እዞም መናእሰይ ከም በዓል ኣብነታውያን መናእሰይ ከም በዓል ዶክተር ዳንኤል ኣሰፋው መጺኦም፣ ከማኻትኩም መናእሰይ መጺኦም፣ እዚ ኣየዋጻጽእን እዩ። ከምቲ ሓደ ኣብ ቲያትር ዝጻወት ወዲ ሻውል ይመስለኒ፣ 7 ዓመት ከይመሃሩሲ 70 ዓመት ይዕውሩ ኢሉ። ንሕና ኸዓ ብርግጽ ብርግጽ እየ ዝብለኩም፣ እቲ ንሕና ዝመጻናሉ ትምህርቲ ኣብቲ ላዕለዋይ ደረጃ ክትመሃር ትኽእል ነይርካ። ግን መጺኻ ኸዓ፣ ሰኑይ መጺኻ ኸዓ ንሰሉሱ ስራሕ ትጅምር ነይርካ ኸዓ። ናይ ስራሕ ዕዳጋ ኸዓ ብዙሕ እዩ ነይሩ፣ ነዊሕ እዩ ነይሩ። ትሰምዑኒ ዘለኹም? ሕጂ ንሕና ናብ ትምህርቲ ኣየድሃብናን፣ ናብ ስራሕ ኣድሂብና። ሕጂ ነዚ ግን ክቕይርዎ ዝኸኣሉ መናእሰይ ከማኻትኩም መጺኦም ተቢዖም፣ ናይ እዚ ኣየዋጻጽን እዩ፣ ኣብ ትምህርቲ ዓለም ክንከይድ ኣለና፣ ብትምህርቲ ጥራይ ክፍታሕ ዝኽእል፣ ኳሊፊኬሽን ክትሓዝ ኣለዎ፣ ወረቐት ክትሕዝ ኣለካ፣ ቋንቋ ከተጽንዕ ኣለካ፣ ኢንቴግሬት ክትገብር ኣለካ። ብኩሉ መዳያት ዘይከኣል ነገር የለን። ኣብ ኖርወይ ካብ ኢንጂነር፣ ዶክተር፣ ፕሮፌሰር፣ ዋላ ኣብ ሚኒስትሪ እውን ክእቶ ይከኣል እዩ። ግን ናይ ትብዓት እዩ። ትብዓት ይሓትት፣ ቆራጽነት ይሓትት። ኣብዚኣ ቀንዲ ንለውጢ ኣብ ህይወትካ ተራ ዝጻወት እንታይ ይመስለኩም? ናይ ግዜ መደብ። ወዲ ሰብ 24 ሰዓት ኣለዎ። እዘን 24 ሰዓት፣ 8 ሰዓት ዝድቅሰለን እየን፣ 8 ሰዓት ዝሰርሓለን እየን፣ 8 ሰዓት እውን ክመሃር ይኽእል፣ ከንብብ ይኽእል እዩ። ስለዚ ኣብዚኣ ከም ኣብነት ዶክተር ኣሰፋው ብሕቶን መልስን ይኹን ብቐጥታ እውን ንሱ እቲ ህይወት ታሪኹ ከጻውተና እዩ። ምኽንያቱ ዳንኤል ኣብ ሓዳር ኣትዩ ኣርባዕተ ቆልዑት ወሊዱ ከሎ እዩ ዶክተሬት ኣምጺኡ፣ ሕክምና ወዲኡ። ስለዚ ዘይከኣል ነገር የለን። ዋላ ተመሪዕኻ እውን ከተምጽእ ትኽእል። ከይተመርዓኻ ከ ደኣ ውላድ ከይገበርካ ብንጽል ከለኻ ናይ ግድን ዝኾነ ግዜ ዝኾነ ይኹን ወረቐት ከተምጽእ ትኽእል ማለት እዩ። ስለዚ ኣብዚኣ ዶክተር ኣሰፋው ሕጽር ኣቢሉ መዓስ መጺኡ ብሕቶን መልክዕ ክንዛረቦ ይሓይሽ መስለኒ። ሕጂ መን እዩ ሽምካ? ዳንኤል ኣሰፋው እበሃል። በየናይ ዓመተ ምህረት መጺኻ? ኖርወይ መጀመርታ ሽወደን እየ መጺአ፣ ጁላይ 15 ብ96 ማለት እዩ፣ ንእሽተይ ከለኹ። ብ96 መጺኡ፣ ኣብዚ ቋንቋ ከመይ ረኺብካዮ? ሽዑ ክመጽእ ከለኹ ማለት እዩ፣ ያው ኣንደር ኤጅ ስለ ዝነበርኩ፣ ቁሩብ ፈታኒ ነይሩ። እቲ ምኽንያት ዝነበረ ብዘይ ስድራ መፅአ ስለ ዝነበርኩ ማለት እዩ። ሽዑ እቲ ኩሎም ሰባት ከም ዝሓልፍዎ ኣብ ሬፊጂ ካምፕ ኣቲና። ሽዑ ማለት እዩ፣ ኣነ ድሌት ስለ ዝነበረኒ ናይ ትምህርቲ፣ ኣብቲ ካምፕ ከለኹ ሰለስተ ሰሙን ገይረ ኣብዚ ታኑም ነይረ ሽዑ ማለት እዩ። ደሓር ከም ኣጋጣሚ እቲ ናይ ኣንደር ኤጅ ተዓፅዩ ስለ ዝነበረ ኣርባዕተ ሰሙን ወሲኸ፣ ኣብ ሸውዓተ ሰሙን ማለት እዩ፣ እቲ ናይ ኖርዌጅያን ኣብቲ ካምፕ ከለኹ ኣፅኒዐዮ ማለት እዩ። ሽዑ እቲ መሰረት ኮይኑኒ ክቅፅሎ ማለት እዩ። ድሕሪ ክንደይ ኢኻ ኣብቲ መደበኛ ናይ ሃይ ስኩል ወዲእኻስ ዩኒቨርሲቲ ኣቲኻ፣ ናብዚ ዓይነት ናይ ሕክምና ክትኣቱ ዘተባብዓካን፣ ስለምንታይ መሪጽካዮን ከመይ ረኺብካዮን? እዚ ኣጠቓሊልካ ነዞም መናእሰይ ንገሮም። ምኽንያቱ ብዙሓት ናይ ትምህርቲ ሰባት ክርከቡ ይኽእሉ እዮም። ስለዚ ናቱ ዕድል ናሃትኩም ዕድል ክኸውን ይኽእል እዩ። ስለዚ ሓንሳእ ተይጽንልኩም ስምዑ። እቲ ናይ ትምህርቲ ካብ መጀመርታ ሓሲበዮ ክመጽእ ከለኹ ማለት እዩ። ብፍላይ ግና ከምዚ ኣነ ካብ ኡንግዶምስኩለ እየ ጀሚረ። ኡንግዶምስኩለ ምስ ወዳእኹ ቪድረጎነ ኣትየ ማለት እዩ። ቪድረጎነ ምስ ወዳእኹ ግና ሕጂ ቀጻሊ ናይ ትምህርቲ ኣፋፍኖት ክህቡና ዝኽእሉ ሰባት፣ ዳዊት ኣንተቦ ከም ዝበሎ፣ መብዛሕትኡ ኤርትራዊ ሽዑ ዝመጸ ኣብ ስራሕ ጥራሕ ነይሩ ተጸሚዱ ዝነበረ። ስለዚ ከምዚ ሮድጊቨር ገለ ንብሎም ድማ ናይ ጸዓዱ ዝነበሩ፣ እቲ ናትካ ዓቕምኻ ይርእዩኻ፣ ሽዑ ድማ ማለት እዩ ከምዚ ተማሃር ይብሉኒ። ደሓር ኣነ ንኤርትራውያን ቀዲሞምኒ ዝመጹ ዝነበሩ እውን ክሓትት ከለኹ ማለት እዩ፣ ወላ ሓደ ኣብ ትምህርቲ ክጓዓዘሉ ዝኽእል እቲ ፋክፈልት ንብሎ ንዑ ክሕግዘኒ ዝኽእል ሰብ ኣይረኸብኩን። ደሓር ሓደ ስሪላንካ፣ ኣነ ቤተክርስትያን እነጥፍ ስለ ዝነበርኩ፣ ከምዚ ናይ ሸሚ ዝተምሃረ፣ ኬሚስትሪ ዝተምሃረ ኣብዚ ሊለስትሮም ዝበሃል ናይ ቦያ ከምዚ ፕሮዲውሰር ዝገብሩ ኣብኡ ፋብሪካ ነይሩ። ኣብ ቤተክርስትያን ስለ ዝተላለኽዎ እንታይ ብለኒ፣ "ዳንኤል፣ ደሓን ሸሚ እተው እሞ ብድሕሪኡ ክተመዓብሎ ትኽእል" ይብለኒ። ኦኬ፣ ሕራይ ብል። ከም ኣጋጣሚ ሽዑ ኣብ ብሊንደርን ማለት እዩ፣ ሸሚ ይኣቱ። ካብቲኦም ሸሞንተ ሓደ ወዲ ኣነ ጥራሕ ነይረ። ደሓር ሸሚ ወዲኤ፣ ከምዚ ኣናሊቲክ ሸሚ ዝበሃል ነይሩ ሽዑ። ንዑ ምስ ወዳእኩ ማለት እዩ፣ ደሓር ድማ እቲ ኣብ ስራሕ ዓለም ገለ ክኣቱ ብዙሕ ኣይደለኹን። ከም ኣጋጣሚ ሽዑ እንታይ ነይረ? ትርጉም ሰርሕ ነይረ፣ ኣብዚ ዓዲ ትርጓማይ ነይረ። ደሓር ቁሩብ ጸገም ዝነበሮ ኣብቲ ህይወተይ ማለት እዩ፣ ትግርኛ ኣይክእልን ነይረ መጀመርታ። ኣነ ኣብ ኢትዮጵያ ተወሊደ ዓብየ፣ ሳልሳይ ጀነሬሽን እየ። ደሓር ኣብዚ ትግርኛ ተማሂረ ኣቢለ፣ ደሓር ቋንቋ ምትርጓም ጀሚረ ማለት እዩ፣ ብኣምሓርኛን ትግርኛን። ከምኡ እንዳበልኩ ማለት እዩ፣ እቲ ናይ ማስትሬት ፕሮግራም ስለ ዝነበረ ብኬሚስትሪ ቀጺለ ማለት እዩ። ሕጂ ኣብቲ ማስትሬት ቅድሚ ምግባረይ ግን እቲ ንዓይ ዝምህረኒ ዝነበረ ሓደ ፕሮፌሰር ታሪየ ሎሙ ዝበሃል ነይሩ። ኣነ ኣየቆርጽን፣ ወላ ሓንቲ ፍራቫር ኣይነበረንን እሞ እንታይ ብለኒ፣ ሓንቲ ፕሮጀክት ስለ ዘላ ኣብኣ ከእትወካ እየ። ብድሕሪኡ ከምዚ ዴልቲድስ እንዳዝሰርሓካ እቲ ማስተር ክትቅጽሎ ትኽእል ይብለኒ። ሕራይ ብሎ። ኣብዚ ናይ ብሬን ካንሰር ሪሰርች ማለት እዩ፣ ብኡ ማስተር ይገብር። ሕጂ ከም ኣጋጣሚ ሽዑ እንታይ ዕድል ይኽፈት፣ እዚ ናይ ኢሮፕያን ዩኒየን ማለት እዩ ስለ ዝመጸ፣ እዚ ኩሉ መዓስ ኮይኑ 2004 ማለት እዩ፣ ኩሉ ማስተር ወዲኤ ገለ። ደሓር ኣብኡ ኣቱ ማለት እዩ። ኣብኡ ኣትየ ሽዑ እዚ ናይ ብሬን ካንሰር ብፍላይ ኣብዚ ዓዲ ኣብዚ ናይ ሚት ኖርጌ ዝቕመጡ ሰባት መብዛሕትኦም ናይ ብሬን ካንሰር ሒዞም ስለ ዝነበረ ኣብቲኣ ፕሮጀክት ናይ 5 ዓመት ኣነ ከምዚ ናይ DNA ፕሮፊለር ገለ ክሰርሕ፣ ሲኮንሰር ክገብር ማለት እዩ። ኣብኡ ይኣቱ፣ ኣብኡ ሰርሕ። ሕጂ ኣብኡ እንዳሰራሕኩ ከለኹ ሓንቲ ግዜ ጓል 8 ዓመት ሶማልያ ማለት እዩ ትመጽእ እሞ ካብዚ ቡደ ዝበሃል ዓዲ ኣብቲ ናይ ሪክስ ሆስፒታል ስለ ዝነበርኩ ከምዚ ቴስት ክወስድ ገለ ከይደ፣ ደሓር ንላለይ እሞ እታ ቆልዓ ግን ትመውት። ደሓር ከም ኣጋጣሚ ኣነ ቀቅድሚ ምማታ ክመጽእ ከለኹ እቲ ኣዲኣ ብጣዕሚ ትበኪ፣ "ዳንኤል ንስኻትኩም እኮ ሓኪም እንተትኾኑ ነይርኩም" ትብለኒ። ጓለይ ኣይምሞተትን ነይራ። ስለዚ ሽዑ በቃ ንልበይ ሓሪማትኒ ማለት እዩ እቲ ቃል። ኣብ ውሽጢ ሽዑ ተሰጒዱኒ። I don't know፣ ኣነ ዝኣምነሉ እግዚኣብሄር ብኻልእ ነገር ይዛረብ ኢለ ኣምን እየ። ምስኡ ተኣሳሲሩ ሰለስተ ኣርባዕተ ሰባት ተዛሪቦምኒ ማለት እዩ። ሕጂ 3 ዓመት ምስ ሰራሕኩ እቲኣ ናይቲኣ ፕሮጀክት ትውዳእ እሞ እቲ ናትና ዲፓርትመንት ኩሉ ይዕጾ። ሕጂ ኣነ ሽዑ ንእሽተይ ነይረ፣ ኦኬ፣ በዓል ሓዳር እየ ሽዑ። ሄርሞንን ናታንን ተወሊዶም ነይሮም። ደሓር እንታይ ገብር ማለት እዩ፣ ምስ ናጽነት ምስ በዓልቲ ቤት ይዘራረብ። ሓንቲ ናትና ከምዚ ናይ ኮንቱር ሼፍ ነይራ፣ ኤሌን ትበሃል። ዳንኤል ንስኻ እኮ ትብለኒ፣ ሜዲሲን እንተትመሃርስ ክንደይ ነገር ምገበርካ፣ ብፍላይ ድማ እዚኦም ኤርትራውያን ኣሕዋትካ ትብለኒ። ብትርጉም ጥራሕ ዘይኮነስ ብጥዕና መልክዑ ድማ ብዙሕ ክትሕግዞም ስለ ትደሊ ስለምንታይ ዘይትፍትን ገለ ትብለኒ ማለት እዩ። ሕጂ ንሳ ከምኡ ኢላትኒ፣ ዳርጋ ኣብ ሳልሳይ ሰሙኑ ከምዚ ኦፕሲገልስ የመጽእ። ኣብ ኖርወይ እቲ ሕጊ ትፈልጥዎ ኢኹም፣ መወዳእታ ዝኣተወ ቀዳማይ ይወጽእ ማለት እዩ። ሕጂ ካብቲኦም 67 ዝነበርና ማለት እዩ፣ ኣነ ኣብኦም ርከብ። ደሓር ኦፕሲገልስ ወሃብ፣ ግን እቲ ናተይ ፕሮፌሰር ዝነበረ ስለ ዝፈልጠኒ ብደንቢ ቅድሚ 9 ወርሒ ብሚስጥር ገይሩ ይነግረኒ። ዳንኤል፣ ኖርዌጃን መንግስቲ ኣብዚ ናይ ፎሽክኒንግ፣ ብፍላይ ኣብዚ ናይ ብሬን ካንሰር ሕሱር ዝኾነ ካብ ቤልጅየም ስለ ዝረኸቡ እቲ ፕሮዳክት፣ ስለዚ መንገድኻ ጽረግ ይብለኒ ማለት እዩ። ሕራይ ኢለ ሽዑ ኣነ ከም ኣጋጣሚ ማለት እዩ እቲ ናይ ሜዲሲን ገለ ሓሳብ ይሕዘኒ ማለት እዩ። ደሓር እንታይ ገብር፣ ንመንም ሰብ ከይተዛረብኩ እስቲ እቲ ሜዲሲን ዝበሃል እቲ ሳብጀክት ከመይ ይመስል ኢለ ኣብ ከምዚ ናይ ሾማን ስኩለ ወይ ድማ ኣትላንቲስ ሜዲሲን ስኩለ ዝበሃል ኣሎ፣ ኣብኡ ጅምር ከምዚ ግሩንኩሽ ነይሩ። ደሓር ምስ ረኣኽዎ ከምዚ ኣናቶሚን ፊዚዮሎጂን ገለ ስለ ዝነበረ ብኖሽቱ ቀሊል እዩ። ደሓር ምስ ረኣኽዎ ገሪሙኒ፣ ደንጽዩኒ። ሜዲሲን ማለት ከምዚ እዩ። ኣብቲ ኤግዛም ደሓን ስለ ዝነበርኩ ደሓር እንታይ ኸውን ግን ካብ ቆልዑ ክትፍለይ ከቢድ እዩ ብሓቂ። እቲ ዝኸበዶ እንታይ፣ መጀመርታ በይንኻ ክትስደድ ቀሊል እዩ፣ ዕላማ ኣለካ፣ ገለ ኣለካ፣ በይንኻ ኢኻ፣ ጸገም የብልካን። ግን ከምዚ ፋሚሊ ስታብሊሽ ምስ ገበርካ ክትስደድ ገለ ብጣዕሚ ከቢድ እዩ። ኣብዚ ዓዲ ድማ ከም ትፈልጥዎ ብጣዕሚ ጸጋሚ እዩ። ልዕሊ 25 ዓመት እንድሕር ኮይንካ ካልኣይ ዕድል ኣይወሃብን እዩ። ስለዚ እሳ ስለ ዝሓለፈትኒ እንታይ ገብር፣ ሱቕ ኢለ ልክ እቲ ናይ ግሩንኩሽ ገለ ኩሉ ርእየ ምስ ወዳእኹ ኣብ ስሎቫክያን ኣብ ፖልን ኣብ ኡንጋርን ኣብኡ የመልክት ማለት እዩ። ከም ኣጋጣሚ ኢንትራንስ ኤግዛም ነይርዎ፣ ወስድ ይሓልፍ። ሕጂ ናይ ሰበይተይ ሓፍታ ትምርዓው ስለ ዝነበረት 2007 ኣስመራ ንኸይድ። ሕጂ ኣስመራ ከይደ፣ በቃ ኣነ ከመይ ገይረ ክፍለይ? ንምንታይ እቲ ዝጅምሮ ዝነበርኩ ሰፕቴምበር 10 ስለ ዝነበረ፣ ሽዑ በቃ እቲ ልዕሊ ኩሉ እቲ ናይ ትምህርቲ ዘይኮነ ከመይ ገይረ ካብ ስድራ ክፍለ እየ? ከምዚ ካልኣይ ስደት ኮይኑ ተሰሚዑኒ ማለት እዩ። ድማ ከቢድ ከም ዝኾነ ከምዚ ውሽጠይ ይነግረኒ ነይሩ። ግን ሓደ ነገር ነይሩ ሽዑ፣ ሰለሞን ኣሎ ኣብዚ ኣብ መንጎና። እንታይ ብለኒ፣ ምስዑ ክንመያየጥ ከለና፣ ዳንኤል ጸገም የለን፣ ኪድ ጥራሕ ንስኻ ተምሃር፣ ቆልዑ ኣነ ባዕለይ ኣለኹዎም ይብለኒ። ሕጂ ሕራይ ብሎ፣ መቸም ክትውስን ከቢድ እዩ። ካብ ኣስመራ ኦገስት 16 ምለስ፣ ደሓር እቲ ትምህርቲ ዕለት 10 ክጅምር፣ ሴፕቴምበር ማለት እዩ። ዕለት 8 ካብዚ ንስሎቫክያ ይኸይድ። ስሎቫክያ ትምህርቲ ጅምር። ደሓር ግን ከቢዱኒ ብሓቂ እቲ ትምህርቲ ዘይኮነስ ቆልዑ ክጻወቱ ገለ ክርኢ ከለኹ ኣብ መንገዲ ከይተፈለጠኒ ጠጠው ብል። ሕጂ ንዖም እሓስብ ማለት እዩ። ከምዚ ሰለስተ ግዜ ፓኬ ገይረ ኣብ ውሽጢ 5 ሰሙን፣ ኖ ኖ ኖ፣ ክምለስ ኣለኒ ገለ ኢለ ማለት እዩ። ሕጂ ደሓር ግና ወላ ንሱ ቁሩብ እንዳለመድኩ መጽየ። ካልእ ግን ሓደ ዘይሓሰብክዎ ነገር ተፈጺሙ ኣብ መንጎ ማለት እዩ። ንሱ እንታይ ነይሩ? ናጽነት ኣነ ንዕረፍቲ ገዛ ክመጽእ ከለኹ ኣብ ሰሰለስተ ሰሙን እመጽእ ነይረ እሞ፣ ደሓር ቁሩብ ተቀያይራትኒ። እንታይ ብልዋ? እንታይ ኮነ? ምጥዋይ ገለ ስለ ዝገደፈቶ ትኸውን ረጒዳ ገለ ብል። ደሓር ኣብ ኖቬምበር ነይሩ። ደሓር ግን እምለስ። ሽዑ ግን ትነግረኒ፣ "ናይ ንስኻ ኣይምልከተካን እዩ" ማለት ጠኒሳ ማለት እዩ። ዋ፣ ክልተ ከመይ ገይራ ትኽእሎም እንዳበልኩ ሰለስተ ኮይኖም እብል ሽዑ ማለት እዩ። ደሓር ማለት እዩ ኣብ ስድራ ኣብዚ ስለ ዘለዉ፣ ማማ ማለት እዩ ኣብዚ ኣላ ለተ ብርሃን፣ ከምኡም ሙሉእ ስድራ ቤት፣ ብፍላይ ግን ማማን እቲኣ ንእሽተይ ሓፍተይ እንኳን ኣይመፀትን ነይራ። እንታይ ብሉኒ ማማ ሽዑ ናፅነት መጀመርታ እንታይ ትብለኒ፣ እሞ ከምኡ እንድሕር እሞ ኮይኑ ብላ፣ ካብዛ ዓዲ ክንከይድ ከለኹ ከምዚ ለቃሕ ትወስድ ኢኻ፣ እቲ ኤግዛም እንድሕር ዘይሓለፍካዮ ኣብኡ ከላ ሎን እዩ ዝኸውን። ዳርጋ 10,000 ዩሮ ነይሩ ብሴምስተር ዝፍቀድ ዝነበረ። ደሓር እሞ እቲኣ ኤግዛም ናይ ፈርስት ይር ዝነበረት ንሳ ክውዳእ እየ ክመጽእ ገለ ምስ በልኩ፣ ኖ ንስኻ ከምዚ ንዓኻ ኣይምልከተካን እዩ፣ ጀሚርካዮ ኣለኻ ክትቅጽሎ ኣለካ ገለ ትብለኒ ማለት እዩ። ሕራይ ገለ ብል ሽዑ ኣብ ዲሴምበር ከምዚ ናይ ፕሪተርም ኤግዛም ወዲኤ እመጽእ ማለት እዩ። መጽኤ ንሳ ድማ ኣብዚ ናይ ኡለቮል ሲኪሁስ ስለ ትሰርሕ፣ ከም ኣጋጣሚ ኣብቲ ናይ ልቢ ዲፓርትመንት ስለ ትሰርሕ፣ እቲ ናይ ክቪነ ክሊኒክ ዝበሃል ጥቓ ስለ ዝነበረ ስለ ዝፋለጡ፣ ኣብቲ ናይ ፈሽተ ዩለዳግ ኡልትራሊድ ይህብዋ ማለት እዩ። ሕጂ ኡልትራሊድ ይህብዋ እሞ ደሓር ይረኣይ ገለ የብል፣ ናቶም መሓዙታ ገለ ይርእይዎ፣ ደሓር ኩሎም በቃ ከምዚ ግራቱሌረር ሶምየ ገለ ይብልዋ። ሕጂ ኣነ ድማ ኣይተረድኣኒን፣ ስለምንታይ ኢኹም ከምኡ ግራቱሌረር ትብሉ ገለ ብሎም። ሽዑ እቲ ሱቕ ይብሉ እሞ እቲ ሓኪም ይመጽእ፣ ሽወደናዊ ነይሩ። እሞ ግራቱሌረር ኢሉ ስለ ዝፋለጡ ይሓቅፋ ገለ። ኣነ እንታይ ብሎ፣ Varför säger dere gratulerar så många gånger? Vad har skett? ገለ ብሎ። Visste du inte det? ይብለኒ። ኣይፈለጥካን ይብለኒ። እንታይ ብሎ ኣለኹስ? መናቱ እየን ይብል። መድሃኒ ኣለም ይብል። ሽዑ ከምኡ ይኸውን፣ ስድራ ሕግዝኒ ገለ ይብሉኒ ማለት እዩ። ኣብ ትምህርትም ጽቡቕ ኸይድ፣ ከምኡ ገይረ ወዲኤ። ሕጂ ድማ ዳርጋ 3 ዓመት ገይረ ኣብ ስፔሻላይዜሽን ኣለኹ። 2 ዓመት ተሪፉኒ ስፔሻሊስት ክኸውን ማለት እዩ። እዚ ይመስል። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣንታ ዓይኑ፣ ኣንታ ዓይኑ፣ ኣንታ ዓይኑ፣ ኣንታ ዓይኑ። ኣብዚኣ ክትርድዋ ዘለኩም ሲ፣ ኣቦ ክልተ ቆልዑት ኮይኑ ተመሃራይ ነይሩስ፣ ዳሕራይ ሓደ እናተጸበየ ከሎ ኸዓ ማናቱ ኮይኖም መጺኦም። ትምህርቲ ክወዲ ከሎ ኣርባዕተ ቆልዑት ነይሮሞ ማለት እዩ። ስለዚ ካብዚ ንኽንመሃር እሞ እዞም መናእሰይ፣ እዞም ዓበይቲ እኮ ሓሊፉና እዩ ዋላ ሓንቲ። ግን ንስኻትኩም መናእሰይሲ ቁሩብ ከምዚ ሮል ሞዴል፣ ዘይከኣል ነገር የለን። ኣነ በይነይ እንከለኹ ካልእ ክገብር እኽእል እየ። እዚ እኳ ኣርባዕተ ቆልዑት ወሊዱ ከሎ ኣብ ከምዚ ዝበጽሐ፣ ነዚኣ ክንብል ኢልና ኢና እዛ ኣስተምህሮ ኣቕሪብናያ። ስለዚ የቐንየልና፣ ብጣዕሚ ነመስግን ኣቶ ዳንኤል ኣሰፋው። ሕጂ ኣብ ጸወታና ንእቶ።